ሰላም ክቡራት ተኸታተልትና፣ ከመይ ጸኒሕኩም? ንሎሚ ድማ ከመይ ጌርና ሶፍትዌር ኣፕዴት ንገብሮ ዝብል ሓድሽ መደብ ኣዳሊለኩም ኣለና። ተኸታተሉ። ሕራይ እምበኣር፣ how to update your software ይብለና ኣሎ። ኩሉ ግዜ ብፍላይ ድማ ኢንተርነት ንጥቀም እንተ ደኣ ኮይና፣ እቲ ናይ ኮምፒውተርና ኦፐሬቲንግ ሲስተም ይኹን ዋላ እቶም ንጥቀመሎም ኣፕሊኬሽንስ ብምሉኦም ኣፕ ቱ ዴት ክኾኑ ክኽእሉ ኣለዎም። ቀጻሊ ኣፕዴት ክንገብሮም እንድሕር ደኣ ዘይክኢልና፣ በቶም ኦልድ ሶፍትዌራት ክመጽእ ዝኽእል ዝተፈላለዩ ናይ ሴኩሪቲ ብሪችስ ወይ ድማ ክፍጠሩ ዝኽእሉ ናይ ሴኩሪቲ ነዃላት ብዙሓት ክኾኑ ስለ ዝኽእሉ፣ ብኣታቶም ክመጽእ ዝኽእል ሓደጋታት ድማ ዓቢ ስለ ዝኾነ፣ ኩሉ ግዜ ሶፍትዌራትናን ኦፐሬቲንግ ሲስተምን ኣፕዴት ክንገብሮ ክንክእል ኣለና ማለት እዩ፣ ብፍላይ ኢንተርነት ንጥቀም እንተ ደኣ ኮይና። ዝበዝሐ ናይ ሶፍትዌር ኣፕዴት ኣብ ኮምፒውተራትና ይኹን ዋላ ኣብ ሞባይላትና ኣውቶማቲካሊ እዩ ዝኸውን። እንተኾነ ግን ኩሉ ግዜ ንሕና እውን ከመይ ጌርና ኢና ኣፕዴትስ ቸክ ንገብር፣ ከመይ ጌርና ከዓ ነቲ ኣፕዴት ናይ ኣፕዴቲንግ ፕሮሰስ ከዓ ንጀምሮ ከዓ ክንፈልጥ ኣለና ማለት እዩ። ስለዚ ኢና እዛ ትምህርቲ እዚኣ ኣዳሊናያ ዘለና። ኩሉ ግዜ ከመይ ጌርና ኢና ኣብ ኮምፒውተርና ዘሎ ሶፍትዌራት፣ ኦፐሬቲንግ ሲስተም ይኹን ኣፕሊኬሽን ሶፍትዌራት ከመይ ጌርና ኣፕዴት ንገብሮ ምፍላጥ ኣዝዩ ኣገዳሲ እዩ። ምክንያቱ ድማ ሓደ እቲ ናይ ኮምፒውተርና ስታቢሊቲ ከምኡውን ናይ ሴኩሪቲ ነገራት ከመሓይሸልና ስለ ዝኽእል ወይ ድማ ከዘምነልና ስለ ዝኽእል፣ እዚ ሓደ ካብቲ ጥቕምታት ናይ ኣፕዴቲንግ ማለት እዩ። እቲ ካልኣይ ነገር ከዓኒ ኣብቲ ሓድሽ ዝተዘርግሐ ኣፕዴት እንታይ እንታይ ዝተፈላለዩ ሓደሽቲ ፊቸርስ ወይ ድማ ሓደሽቲ ዝተመሃዙ ነገራት ኣለዉ ድማ ክንፈልጥ የኽእለና ማለት እዩ። ክንፈልጥን ክንጥቀመሎምን የኽእለና ማለት እዩ። ስለዚ ሓበሬታ ብዛዕባ ናይቲ ኣፕዴት ክንፈልጥን ከምኡ እውን ዝተፈላለዩ ንዝወፁ ሓደሽቲ ምዕባለታት ኣብቲ ኦፐሬቲንግ ሲስተም ወይ ድማ ኣብቲ ሶፍትዌር ድማ ብዝግባእ ክንጥቀመሎም ከዓ ዘኽእለና ነገር ስለ ዝኾነ፣ ከመይ ጌርና ኢና ኣፕዴት ንገብሮም ሶፍትዌራትና ምፍላጥ ኣዝዩ ኣገዳሲ እዩ። ብፍላይ ድማ ኣብ ሴኩሪቲ፣ መብዛሕትኡ ግዜ ምስ ሴኩሪቲ ዝተሓሓዝ ኣፕዴት እዩ ዝዝርጋሕ። ስለዚ ኣብ ሞባይላትና ይኹን ኣብ ኮምፒውተራትና ኩሉ ግዜ ኣፕዴት ምግባር ነቲ ዘለዎም ናይ ሴኩሪቲ ጸገማት ስለ ከነመሓይሾም ንኽእል፣ ነዚ ብዝግባእ ክንፈልጦን ክንጥቀመሉን ክንክእል ኣለና። እቲ ቀዳማይ ክንገብሮ ዝግባኣና update your operating system። ሓደ ካብቲ ሩቲን ክንክተሎ ዘለና፣ ብፍላይ ኢንተርነት ተጠቀምቲ እንድሕር ደኣ ኮይና፣ እቲ ኦፐሬቲንግ ሲስተም ንሕና ንጥቀመሉ ዘለና ንሱ ኩሉ ግዜ ቀጻሊ ኣፕዴት ክንገብሮ ክንክእል ኣለና ማለት እዩ። እዚ ከዓ ካብ ምንታይ ዝከላኸለልና ኣፕዴት ምግባር? ሓደ እቶም ክኽሰቱ ዝኽእሉ ናይ ሴኩሪቲ ነዃላት ወይ ድማ ጸገማት ይዓብሰልና ማለት እዩ። ሕጂ እታ ኮምፒውተርና ወይ ድማ ሞባይላትና ካብ ቫይረስ ይኹን ካብ ማልዌር ከምኡውን ካብ ካልኦት መንገዲ ኢንተርነት ክኽሰቱ ካብ ዝኽእሉ ናይ ሴኩሪቲ ጸገማት ክከላኸለልና ስለ ዝኽእል፣ እቲ ቀዳማይ ኩሉ ግዜ ክነተግብሮ ዘለና ኦፐሬቲንግ ሲስተም ኣፕዴት ክንገብሮ ክንክእል ኣለና። ኦፐሬቲንግ ሲስተምና ኣብ ምንታይ ኣቲና ኢና ኣፕዴት ንገብሮ ኣብ ዝብል ድማ ኣብ ዊንዶውስ 10 ንጥቀም እንድሕር ደኣ ኣለና፣ ኣብቲ ሰቲንግስ ኢና ንኣቱ። ኣብ ሰቲንግስ ምስ ኣተና ኣፕዴት ኤንድ ሴኩሪቲ ዝብል ኣለና። ከምኡ እውን ቀጺልና ኣብቲ ዊንዶውስ ኣፕዴት ብምእታው ድማ ኣብ ሰቲንግስ ምስ ኣተና ኣፕዴትስ ኤንድ ሴኩሪቲ ዝብል ክጸንሓና እዩ። ብድሕሪ ኣብ ዊንዶውስ ኣፕዴት ምስ ኣተና ድማ ኣብዚ ኢንስታል ናው ዝብል ኣለና ማለት እዩ። ሕጂ ትርእይዎ ኣለኹም ኣብዚ እንታይ ዝብለና ዘሎ፣ ኣፕዴትስ ኣር ኣቬይላብል ዝብለና ኣሎ። ኣፕዴት ክትገብር ትኽእል ኢኻ ኢሉ ይሕብረና ኣሎ ማለት እዩ። እታ ኮምፒውተር እቲኣሲ ናብ ዊንዶውስ 10 ፕሮ ቨርዥን 15.11 ናብዚ ቨርዥን እዚ ኣፕዴት ክትገብራ ትኽእል ኢኻ፣ ኣፕዴት ኣሎ እዩ ዝብለካ ዘሎ ማለት እዩ። እንታይ ፊቸር ኣሎ እንድሕር ደኣ ኢልና ድማ እቲ ዝተወሰኸሉ ፊቸር ድማ ኣብዚ የርእየኩም ኣሎ ማለት እዩ። ከምኡውን ዲቴይል ምስ ጸቐጥኩም ከዓኒ ተወሳኺ ሓበሬታ ክነግረኩም እዩ። ቀጺልኩም ኣብዚ እንታይ ይብለኩም? We will automatically install updates when you are not using your device or you can install them now if you want ይብለኩም ኣሎ። ስለዚ ሕጂ እንድሕር ኢንተርነት ኣለካ ኮይኑ ኣብዚ ኢንስታል ናው ኢልካ ምስ ጸቐጥካ እታ ኮምፒውተርካ ኣፕዴት ትገብር እሞ ናብ ምንታይ ኣፕግሬድ ትገብር ማለት እዩ? ናብ ዊንዶውስ 10 ፕሮ ቨርዥን 15.11 ኣፕግሬድ ትገብር ኣለኻ ማለት እዩ። ስለዚ ብከምዚ ኣገባብ ጌርና ኢና እቲ ናትና ዊንዶውስ ኦፐሬቲንግ ሲስተም ኣፕግሬድ ንገብሮ ወይ ድማ ኣፕዴት ንገብሮ። ኣብቶም ዝሓለፉ ዊንዶውስ ኦፐሬቲንግ ሲስተምስ ድማ ዊንዶውስ 10 ርኢና ኢና ቅድም ኣቢልና። ኣብ ከም በዓል ዊንዶውስ 7 ድማ ኮንትሮል ፓነል ዝብል ኢና ንኣቱ ማለት እዩ። ከም ዝሪኦ ዘለና ኣብዚ ኮንትሮል ፓነል ንኣቱ ማለት እዩ። ብድሕሪ ዊንዶውስ ኣፕዴት ዝብል ክፀንሓና እዩ። ኣብኡ ቸክ ፎር ኣፕዴትስ ንብላ። ተዘይኮይኑ ድማ ኣብዚ ሰርች ባር እንታይ ኢልና ንፅሕፍ? ዊንዶውስ ኣፕዴት ኢልና ንፅሓፍ እሞኒ ክመፀልና እዩ። ኣብኡ ምስ መፀና ሽዑ ቸክ ፎር ኣፕዴትስ ንብላ ማለት እዩ። ከምዚ ንሪኣ ዘለና ኣፕዴት ኢልና ምስ ፀሓፍና፣ ኣብ ዊንዶውስ ኣፕዴት ምስ ኣተና ቸክ ፎር ኣፕዴትስ ንብላ። ብድሕሪኡ ዝተወሰነ ግዜ ክትወስድ እያ ማለት እዩ። ካብ ኢንተርነት እንታይ ኣፕዴት ኣሎን የለን ሪኣ ቸክ ጌራ እቶም ዘለዉ ኣቬይላብል ኣፕዴትስ ድማኒ ክትነግረና እያ ማለት እዩ። ብድሕሪኡ ኢንስታል ክትገብሮም ድሕር ደሊኻ ኢንስታል ክትገብሮም ከዓኒ ኣብኡ ሓደ ባተን ይቕርበልካ ማለት እዩ። ከምዚ ንሪኦ ዘለና ሕጂ ኣብቲ ዊንዶውስ ኣፕዴት ኣቲና ቸክ ፎር ኣፕዴትስ ምስ በልና እያ ትሪኦም ኣለኹም 49 ኢምፖርታንት ኣፕዴትስ ኣር ኣቬይላብል ይብለና ኣሎ ማለት እዩ። እዚ ሕጂ ኣብ ዊንዶውስ 7 እዩ። ሕጂ ኢንስታል ኣፕዴትስ እንድሕር ደኣ ኢልና ኣብዚ 865.8 ሜጋባይት ዳታ ዳውንሎድ ክትገብር እያ ማለት፣ ዳውንሎድ ገይራ ነቲ ዊንዶውስ ድማኒ ኣፕዴት ክትገብሮ እያ ማለት እዩ። ሕጂ ከምዚ ዝረኣናዮ ከባቢ 800 ገለን ሜጋባይት እያ ዳውንሎድ ክትገብር። ስለዚ ግዜ የድልየና እዩ ማለት እዩ። ግዜ ክንፅበዮ ክንክእል ኣለና። ብምሉኦም ነቶም ኣፕዴትስ 49 ኣፕዴትስ ኢንስታል ገይሩ እቲ ኦፐሬቲንግ ሲስተም ክሳዕ ዝውድእ ምፅባይ የድልየና ማለት እዩ። ሕጂ ኣብ ከምዚ እዋናት ኣብ ኮምፒውተርና ገዲፍናያ ክንከይድ ንኽእል ኢና። ኣፕዴት ኣዚዝና ገዲፍናያ ንኸይድ እሞ ባዕላ ፅዒና ወዲኣ ክትፀንሓና ትኽእል እያ ማለት እዩ። ሕጂ ኣብ መንጎ ሪስታርት ክትገብራ ነታ ኮምፒውተርኩም ክትሓተኩም ስለ ትኽእል ሪስታርት ትገብርዋ። ከምኡ እውን እቲ ዊንዶውስ ኣፕዴት እናገበርካ ካልእ ስራሕ ክትሰርሑ እንተደሊኹም ንግዚኡ እናሰራሕኩም ክትፀንሑ ትኽእሉ ኢኹም ማለት እዩ። ብተመሳሳሊ ማክ ኦፐሬቲንግ ሲስተም እንድሕር ኣለኩም ከዓኒ ማክ ኦፐሬቲንግ ሲስተም እውን ኣፕዴት ክትገብርዎ ትኽእሉ ኢኹም። To update Mac OS, open the App Store ብለና ኣሎ። ሕጂ ኣፕዴት ክንገብሮ እንድሕር ደኣ ደሊና ናበይና ንኣቱ ማለት እዩ? ናብ ኣፕ ስቶር። ኣብ ኣፕ ስቶር ንኣቱ እሞ ብድሕሪኡ ኣፕዴትስ ዝብል ክፀንሓና እዩ፣ ንዕኡ ክሊክ ንገብሮ። ከምኡውን ኣብቲ ራይት ሳይድ እንታይ ይብለና ኣሎ ናይቲ ስክሪን ድማኒ ዝተፈላለዩ ባተንስ ኣለዉ፣ ኢንዲቪዥዋል ዝኾኑ ኣፕሊኬሽንስ ኣፕዴት ክንገብረሎም ዝኽእሉና ከዓ ዝተፈላለዩ ባተንስ ኣለዉ። ብኣታቶም ተጠቂምና እቶም ዝተፈላለዩ ኣፕሊኬሽን ሶፍትዌርስ ኣፕዴት ክንገብር ከዓ ንኽእል ማለት እዩ። ከምዚ ንሪኦ ዘለና ኣብዚ ኣፕዴትስ ዝብል ኣለና። ብድሕሪኡ እቶም ዘለዉ ኣፕዴትስ ኣብዚ ብዝርዝር ኣምፂልና ኣሎ ማለት እዩ። ናይ ሶፍትዌር ኣፕዴት ኣሎ፣ ናይ ሳፋሪ ኣፕዴት ኣሎ፣ ናይ ሴኩሪቲ ኣፕዴትስ ዝብል ኣለና። ኦኬ፣ ኣብዚ ኦሬታ ዋን ኣፕዴት ኣቬይላብል እዩ ዝብለና ዘሎ፣ ሓደ ኣፕዴት ኣሎ ብለና ኣሎ። ነዚ ሕጂ ተደሊና ኣፕዴት ኦል ንብላ፣ ተደሊ ኮይኑ ከዓ ኣፕዴት ጥራይ ክንብላ ንኽእል ኢና ማለት እዩ። ሕጂ ኣፕዴት ኦል ብምባል ብምሉኡ እቲ ኦፐሬቲንግ ሲስተምና ድማ ኣፕዴት ክንገብሮ ንኽእል። ሕራይ፣ ክሳብ ሕጂ ብዛዕባ ኦፐሬቲንግ ሲስተምና ኣፕዴት ክንገብሮ ከም ዘለናን ከመይ ጌርና ኦፐሬቲንግ ሲስተም ድማ ኣፕዴት ንገብሮ ኢና ክንርኢ ጸኒሕና። ሕጂ ድማ ዝተፈላለዩ ኣፕሊኬሽንስ ከመይ ጌርና ኢና ኣፕዴት ንገብሮ። ግዜ ኣብ ሞባይላትና ዘለዉ ይኹኑ ኣብ ኮምፒውተራትና ንጥቀመሎም ኣፕሊኬሽን ሶፍትዌርስ ወይ ድማ ኣፕስ ኣፕዴት ክንገብሮም ክንክእል ኣለና። ኣፕዴት እንድሕር ደኣ ጌርናዮም ሓደሽቲ ተወሰኺ ፊቸርስ ምስኣቶም ክመጽእ ይኽእል እዩ። ከምኡውን ብተመሳሳሊ እቲ ንጥቀመሉ ኣፕሊኬሽን ድማ ስቴብል ክኸውን ይኽእል እዩ ማለት እዩ። ብተወሳኺ ድማ ናይ ሴኩሪቲ ዝተፈላለዩ ፓችስ ድማ ስለ ዝውሰኾም ኣዝዮም ሴኩር ንክኾኑ ድማ ይሕግዞም ማለት እዩ። ሕራይ፣ ኣብቲ ናይ ኮምፒውተርና ሶፍትዌራት እውን ብተመሳሳሊ ኣፕዴት ክንገብሮም ክንክእል ኣለና። ብተወሳኺ ግን ኣንቲቫይረስ ሶፍትዌር እንድሕር ደኣ ትጥቀሙ ኣለኹም ኮንኩም፣ ኩሉ ግዜ እቲ ኣንቲቫይረስ ሶፍትዌርኩም ኣፕዴት ክትገብርዎ ክትክእሉ ኣለኩም። እቲ ፕሮግራም ጥራይ ዘይኮነ፣ እቲ ቫይረስ ዴፊኒሽን ኮላይ ማለት እዩ። እቲ እቶም ቫይረስ ዴፊኒሽን ሓደሽቲ ቫይረስ ክርከቡ ከለዉ ኣብቲ ዳታቤዝ ናቶም ስለ ዘእትውዎም መታን እቲ ናታትኩም ኣንቲቫይረስ ፅዒንኩሞ ዘለኹም ክፈልጦም ነቶም ሓደሽቲ ቫይረስስ ድማ ኣብቲ ኣፕዴት ዝብል ክፋል ናይቲ ኣንቲቫይረስ ሴቲንግስ ኣቲኹም ኩሉ ግዜ ኣፕዴት ክትገብርዎ ክትክእሉ ኣለኩም ማለት እዩ። ሕጂ ኣብ ኣንቲቫይረስ ኩሉ ግዜ ክልተ ነገር እዩ ኣፕዴት ዝኸውን። ሓደ እቲ ቫይረስ ዴፊኒሽን ኣፕዴት ይኸውን፣ ካልኣይ ድማ እቲ ፕሮግራም ከዓኒ ኣፕዴት ይኸውን ማለት እዩ። ሕጂ መብዛሕትኡ ግዜ እዚ ቫይረስ ዴፊኒሽን ምናልባት እንድሕር ደኣ ማኑዋል እንድሕር ደኣ ኣሎ ኮይኑ ሴቲንግስ ኩሉ ግዜ ማኑዋሊ ባዕልኹም ኢኹም ኣፕዴት ትገብርዎ። እንድሕር ደኣ ኣውቶማቲክ ኣሎ ኮይኑ ግን ኣውቶማቲካሊ ባዕሉ ኢንተርነት ክረክብ ከሎ ኣፕዴት ስለ ዝገብር ብዙሕ ኣይትጨነቐሉን ኢኻ ማለት እዩ። ብተመሳሳሊ ዌብ ብራውዘርስ ንጥቀመሎም፣ ኢንተርነት ኣክሰስ ክንገብር ንጥቀመሎም ዝተፈላለዩ ዌብ ብራውዘርስ ኣለዉ፣ ተማሂርናዮም ነርና። ሞዚላ ድዩ፣ ሳፋሪ ድዩ፣ ክሮም ድዩ፣ እዚኣቶም እውን ቀፃሊ ኣፕዴት ክንገብሮም ክንክእል ኣለና። ኣራይ፣ ከምዚ ኣቐዲምና ዝተዘራረብናሉ ኣብ ማክ ኦኤስ ንጥቀመሎም ዋላ እውን ኣብ ዊንዶውስ ንጥቀመሎም ዝተፈላለዩ ኣፕሊኬሽን ሶፍትዌራት ኩሉ ግዜ ኣፕዴት ይሓቱና እዮም ባዕላቶም፣ ወይ ድማ ኣብቲ ናታቶም ሴቲንግስ ብምእታው ኣፕዴት ዝብል ኦፕሽን ከም ዘሎ ምፍላጥ የድልየና እዩ። ስለዚ ኣፕዴት ክንገብሮም ክንክእል ኣለና። ብተመሳሳሊ ኣብ ኣፕ ስቶር እንድሕር ደኣ ዳውንሎድ ጌርናዮም ኮይና እቶም ኣፕሊኬሽንስ ኣብቲ ኣፕ ስቶር ምስ ኣተና እውን ኣፕዴት ዘድልዮም ድሕር ኮይኑ ኣፕዴት ዝብል ኦፕሽን ይመፀና እዩ ማለት እዩ። ኣብኡ ኣቲና ኣፕዴት ክንገብሮም ክንክእል ኣለና። ዝተፈላለዩ ሶፍትዌራት ከምዚ ኣቐዲምና ዝረኣናዮ ከም በዓል ኣቫስት ፍሪ ኣንቲቫይረስ እውን ኣብቲ ናቱ ሴቲንግስ ኣቲና ከዓኒ ኣፕዴት ክንገብሮ ንኽእል ኢና ማለት እዩ። ሕጂ ዝተፈላለዩ ፕሮግራማት፣ ዝተፈላለዩ ኣፕሊኬሽንስ ነናቶም ናይ ኣፕዴት እንገብረሉ ፔጅ ይፀንሓና እዩ። ብፍላይ ኣብቲ ሴቲንግስ ወይ ሄልፕ ምስ ኣተና ኣብኡ ኣሎ። ሕጂ እዚ ዝኣቐዲምና ዝረኣናዮ ናይ ኣቫስት ኣንቲቫይረስ እዩ፣ ፍሪ ኣንቲቫይረስ። ናይ ባዕሉ ኣብቲ ሴቲንግስ ምስ ኣተኹም፣ ኣብቲ ናይ ኣቫስት ሴቲንግስ ፔጅ ምስ ኣተኹም ኣፕዴት ዝብል ኦፕሽን ይፀንሓካ እሞ ኣብኡ ክልተ ነገር ኣፕዴት ከም ዝኸውን ርኢና። ሓደ እቲ ቫይረስ ዴፊኒሽን ኣሎ፣ ኣብዚ ከይድና ኣፕዴት ንብሎ። ካልኣይ ከዓ እቲ ፕሮግራም ብዓብዩ እዚ ሶፍትዌር እዚ ከዓ ኣፕግሬድ ክትገብሮ ከዓ ትኽእል ኢኻ። እዚ ናይ 2015 ኣሎ። ካልእ ሪሊዝ እንድሕር ደኣ መፂኡ ናብኡ ኣፕግሬድ ትገብሮ ማለት እዩ። ሕጂ ኣፕዴት ዝብል ከዓ ኣለካ ኣብዚ። ኣብዚ ከዓ ልክዕ ከምዚ ንዕዘቦ ዘለና ናይ ሞባይላትና ኣፕሊኬሽን እውን ኩሉ ግዜ ኣፕዴት ንገብሮ ኢና። መብዛሕትና ንኣብነት ፌስቡክ ክንጥቀም ከለና ፌስቡክ ብዙሕ ግዜ ኣፕዴት ግበሮ ይብሉኻ እዮም ማለት እዩ። ዋላ ዋትሳፕ ክትጥቀም ከለኻ ድዩ ዝተፈላለዩ ናይ ሶሻል ሚድያ ኣፕስ ክትጥቀም ከለና ሕጂ መብዛሕትኡ ግዜ ኣፕዴት ይዝርግሑ እዮም። ኣፕዴት ክንገብሮ ከም ዘለና ከዓ ይነግሩና እዮም ማለት እዩ። ኣፕዴት ኣብ ዝገበርናሉ ሰዓታት እውን ዝተፈላለየ ዓይነት ናይ ፊቸርስ ተወሲኽዎ ክመፅእ ንዕዘብ ኢና። ከምኡውን ናይ ሴኩሪቲ ነገራት ተወሲኽዎ ክመፅእ ከዓ ንዕዘብ ኢና ማለት እዩ። ሕጂ ኣብዚ ኣፕ ስቶር ምስ ኣተና ንኣብነት ኣብ iOS እንድሕር ኮይኑ ኣብኡ ኣቲና እቲ ኣፕሊኬሽንስ ናትና ኣፕዴት ክንገብሮ ንኽእል ኢና። ኣንድሮይድ ኣብ ንጥቀመሉ እዋን እውን ኣብቲ ኣፕዴትስ ዝብል ምስ ኣተና ከዓኒ ልክዕ ከምዚ ትሪኦ ዘለኹም እዚ ናይ ጂሜይል ኣፕ እዩ። እዚ ኣብዚ ኣፕዴት ከም ዘለዎ ይነግረና ኣሎ። ኣፕዴት ተጌርናዮ ኣፕዴት ክኾነና እዩ ማለት እዩ። ካልእ ጉግል ድራይቭ ኣፕ ኣለና ኣብዚ ኣፕዴት እንድሕር ደኣ ኢልናዮ ኣፕዴት ክኾነና ማለት እዩ። ብተመሳሳሊ እዚ ከዓ ናይ ፋየርፎክስ፣ ሞዚላ ፋየርፎክስ ብራውዘር እዩ። ኣብቲ ኣባውት ዝብል ምስ ኣተና፣ ኣብዚ ሄልፕ ኢልና ምስ ኣተና፣ ኣብዚ ብድሕሪኡ ኣባውት ፋየርፎክስ ዝብል ኣሎ። ኣብኡ ምስ ኣተና ሽዑ ቸክ ፎር ኣፕዴትስ ዝብል ይፀንሓና ማለት እዩ። ኣብኡ ኣቲና ከዓኒ ኣፕዴት ክንገብሮ ንኽእል። ሕራይ እምበኣር ሎሚ ብዛዕባ ከመይ ጌርና ኢና ሶፍትዌር ኣፕዴት ንገብር ኢና ተማሂርና። እቲ ኣብ ኮምፒውተራትና ወይ ድማ ሞባይላትና ንጥቀመሉ ሶፍትዌራት ኦፐሬቲንግ ሲስተም ክኸውን ይኽእል፣ ኣፕሊኬሽን ሶፍትዌር ክኸውን ይኽእል፣ ከምኡውን ኣብ ሞባይላትና ንጥቀመሎም ኣፕስ ኩሎም ኣፕዴት ክንገብሮም ከም ዘለና ድማ ርኢናን ተማሂርናን ኣለና። ተስፋ ገብር እዛ ቪድዮ ጠቒማትኩም ክትከውን። ኣብ ቀጻሊ የራኽበና።